እዙይ ድምፅ ራዲዮ ኤረና እዩ። ዕለታዊ ዜና ኣብ ሽወደን ዝርከቡ ኤርትራውያን ነቲ ኣብ ኢትዮጵያ ምስ ኣተወ ዳሃዩ ጠፊኡ ዘሎ ኤርምያስ ሰኪየ ብዝምልከት ሰላማዊ ሰልፊ ካይዶም። ኣብቲ ብዕለት 12 ታሕሳስ ኣብ ኣፍደገ ባይቶ ሽወደን ዝተኻየደ ሰላማዊ ሰልፊ ቀዳማይ ሚኒስትር ኢትዮጵያ ዑደት ኣብ ዝካየደሉ ዝነበረ እዋን ብምዃኑ መንግስቲ ሽወደን ዳሃይ ኤርትራዊ ሽወደናዊ ኤርምያስ ሰኪየ ክሓትት መፀዋዕታ ንምቕራብ ምዃኑ ልኡኽ ሬድዮ ኤረና ካብቲ ከባቢ ሓቢሩ። ብተመሳሳሊ ዝበዝሑ ወከልቲ ሰልፍታት ሽወደን ዝተረኽብሉ ንኤርትራዊ ሽወደናዊ ዳዊት ኢሳቅ ብዝምልከት ኣብ ዝተኻየደ ዘተ መንግስቲ ሽወደን ዳሃይቶም በብእዋኑ ዝስወሩ ዘለዉ ዜጋታቱ ንምፍላጥ ኣበርቲዑ ክሰርሕ ፀዊዖም። ኣብቲ ብረቡዕ 11 ታሕሳስ ዳርጋ ኩሎም ወከልቲ ሰልፍታት ሽወደን ተጣበቕቲ ሰብኣዊ መሰላትን ጋዜጠኛታትን ዝተረኽብሉ እዋን ጋዜጠኛ ዳዊት ኢሳቅ ክፍታሕ መንግስቶም ግብራዊ ፃዕሪ ክገብር ፀዊዖም። ኣብቲ ዘተ ዝተረኽበት ጓሉ ንዳዊት ኢሳቅ ኣብ ዝሃቦቶ ቃል ኣብዚ ግዜ እዚ ወላዲኣ ጥራይ ዘይኮነ ሙሉእ ህዝቢ ኤርትራ ተኣሲሩ ምህላው ገሊጻ። ብመሰረት ገለ ማዕከናት ዜና ሽወደን መራሕቲ ኢትዮጵያን ሽወደንን ኣብ ዝተራኸብሉ ንጉዳይ ኤርምያስ ሰኪኤን ዳዊት ኢሳቅን ኣልዒሎም ከም ዝተዘራረቡን ቀዳማይ ሚኒስትር ኣብይ ፍታሕ ከናዲ ካብ ሽወደናዊ መዘንኡ ፃውዒት ከም ዝቐረበሉን ምጥቃሰን ልኡኽ ሬድዮ ኤረና ሓቢሩ። ኖርዌይ ኢትዮጵያ ክታንጾ መዲባን ዘላ ሓይሊ ባሕሪ ሓገዝ ከም እትገብር ተገሊጹ። ቀዳማይ ሚኒስትር ኢትዮጵያን ኖርዌጃዊት መዘንኡ ኤርና ሶልበርግን ድሕሪ ምርኻቦም ኣብ ዝሃብዎ ጋዜጣዊ መብርሂ ኖርዌይ ኣብ ምህናፅ ሓይሊ ባሕሪ ኢትዮጵያ ብፍላይ ዓቕሚ ሰብ ኣብ ምዕባል ደገፍ ክትገብር ምዃና ኣፍሊጦም። ኣብቲ ብዕለት 11 ታሕሳስ ዝተኻየደ ርክብ ክልቲኦም መራሕቲ ኖርዌይ ኢትዮጵያውያን ደቂ ኣንስትዮ ንፖለቲካዊ ስልጣን ዝመጻሉ ስልጠናታት እውን ክትህብ ምዃና ተገሊጹ። ኣቐድም ኣቢሉ ኣብ መፋርቕ ናይ ዝሒዝናዮ ዘለና ዓመት ኣዛዚ ሓይሊ ባሕሪ ኢትዮጵያ ጀነራል ክንዱ ገዙ ተገኝ ዝመርሖ ላዕለዋይ ወተሃደራዊ ልኡኽ ኢትዮጵያ ናብ ፈረንሳ ተደጋጋሚ ምብጻሕ ብምክያድ ብዛዕባ ምህናፅ ሓይሊ ባሕሪ ኢትዮጵያ ናብ ግብራዊ ስጉምቲ ዝሰጋገረሉ መደብ ምዝራቦም ይዝከር። ኣብ ክልል ማያት ኤርትራ ክህነፅ ምሽብሻባት ዝግበረሉ ዘሎ ሓይሊ ባሕሪ ኢትዮጵያ ኣብ ኤርትራውያን ከቢድ ሻቕሎት ፈጢሩ ከም ዘሎ ዝፍለጥ ኮይኑ ብፍላይ ኣብዚ ዓቕሚ ሓይሊ ባሕሪ ኤርትራ ተዳኺሙሉ ዘሎ እዋን ብሃገራት ምዕራብ ተመዊሉ ዝምስረት ባሕርያ ኢትዮጵያ ስጋት ከም ዝፈጥር ኤርትራውያን ፖለቲከኛታት የተሓሳስቡ። በህዝባዊ ናዕቢ ካብ ስልጣኑ ዝተኣልየ ዑመር ኣልበሽር ብብልሽውና ናይ ዝተኸሰሉ ጉዳይ ናይ 2 ዓመት ማእሰርቲ ተፈሪዱ። ኣልበሽር ሕጊቲ ሃገር ዘየፍቅዶ ናይ ወፃእ ባጤራ ኣብ ገዝኡ ምቕማጡን ብውልቁ ክጥቀመሉ ምጽንሑን ቀዳማይ ካብቲ ቀሪቡሉ ዘሎ ተኸታታሊ ክስታት ሓደ እዩ። ነቲ ጉዳይ ክከታተል ዝጸንሐ ላዕለዋይ ዳኛ ኣብ ዝሃቦ ቃል ኣልበሽር ሒዝዎ ዝተረኽበ ናይ ወፃእ ባጤራ ክህገር ንሱ ኸኣ ን2 ዓመታት ብጽኑዕ ክእሰር ፍርዲ ምሃቡ ገሊጹ። ኣብቲ ቅጽል ተኸታታሊ ክስታት ማለት ቅትለት ሰልፈኛታት፣ ምግሃዝ ሰብኣዊ መሰላት፣ ገበናት አንጻር ሰብኣውነት ኣብ ዳርፉር፣ እምባታት ኑባን፣ ብሉ ናይልን ዓመፅ ኣብ ልዕሊ ደቂ ኣንስትዮ፣ መስቓይን መግረፍትን፣ ምስዋር ዜጋታትን ዝኣመሰሉ ካልኦትን ገበነኛ ኮይኑ እንተተረኺቡ ክሳብ ናይ ሞት ዝበጽሕ ፍርዲ ክብየነሉ ምዃኑ ክኢላታት ሕጊቲ ሃገር ይገልጹ። ጠበቓታት ኣልበሽር እቲ ዝተዋህበ ብይን ፖለቲካዊ ዳ እምበር ፍትሓዊ ይኮነን ብምባል ተቃውሞኦም ንምግላጽ መስርሕ ፍርዲ ከይተዛዘመ ካብቲ ኣዳራሽ ከም ዝወፁ ማዕከናት ዜና ሱዳን ሓቢረን። ድሮ ናይ ይግባይ ጥርዓን ኣቕሪቦም ምህላዎም እውን ይግለጽ። ክቡራት ሰማዕትና ዜና ብዝተዛዚሙሎ ስለምክትሳልኩም ነመስግን። ስዒቡ ዝቐርብ ትሕሶና ብዮናታን ሃብተ ዝዳሎ ናይ መዘናግዒ መደብ እዩ። ምክትታልኩም ክትቅጽሉ ብኽብሪ ንዕድም። ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ።